ዞባዊ ኣኼባ በይነ መንግስታዊ ኮሚተ ቁጠባዊ ኮሚሽን ኣፍሪቃ ኣብ ኣስመራ ይቃናዕ ኣሎ። ኣብ ዞባ ዓንሰባ ኣብ ምብራኽ ንቕሓት ደቂ ኣንስትዮ ዘተኮረ ርክባት ተኻይዱ። ኣብ ንኡስ ዞባ ቅሮራ መስርሕ ምጥርናፍ ዓድታት ዘተባብዕ ውጽኢት ይርከቦ ኣሎ። ፖሊስ ናይጀርያ ተቐይዶም ዝጸንሑ 259 ሰባት ነጻ ኣውጺኡ። ዛምቢያ ምህርትን ሰደድን መዓር ንምዕባይ ትሰርሕ ከም ዘላ ኣፍሊጣ። ብከላ ኣየር ከተማ ኒው ደልሂ ብምጉዳሉ ኣብያተ ትምህርቲ ንቡር ንጥፈታተን ጀሚረን። ኣብ ዝርዝራቱ፣ ምፍጣር ሓድሽ ዕድላት ንዞባዊ ውህደት ብዝብል ቴማ ትማሊ 5 ሕዳር ኣብ ኣስመራ ዝተኸፍተ መበል 23 ዓመታዊ ኣኼባ በይነ መንግስታዊ ኮሚተ ላዕለዎት ሰብ መዚን ክኢላታትን ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ሎሚ እውን ቀጺሉ ውዒሉ ኣሎ። ሊድያ ተኽለማርያም ተወሳኺ ጸብጻብ ኣለዋ። ሰላም መሰረት ምዕባለን ብልጽግናን ናይ ሃገር፣ ካብኡ ሓሊፉ ድማ ናይ ዞባን ኣህጉርን እዩ። ኣብ ዞባ ቀርኒ ኣፍሪቃ ንዝተኸስተ ሓድሽ ናይ ሰላምን ምትሕግጋዝን ሃዋህው ስዒቡ፣ ኣብ ዝተፈላለየ መዳያት ተጀሚሩ ዘሎ ንዞባዊ ውህደት ዘገልግል መደባት ድማ ጽቡቕ ኣብነት ናይዚ እዩ። ምስዚ መድረኽ ቀጥታዊ ምትእስሳር ዘለዎ ኣብ ሃገራት ምብራቕ ኣፍሪቃ ሓድሽ ዕድላት ንዞባዊ ውህደት ንምፍጣር፣ ኣብ ሃገራት በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታትን ቤት ጽሕፈት ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ድማ እንሆ ሎሚ ኣብ ኣስመራ ተኸፊቱ ኣሎ። ኣብቲ መኽፈቲ ስነ ስርዓት ላዕለዎት ሰበ ስልጣን መንግስቲ ኤርትራ፣ ሰብ መዚ ቤት ጽሕፈት ቁጠባዊ ኮሚሽን ኣፍሪቃ ናይ ሕቡራት ሃገራት፣ ሓለፍቲ ትካላት ሕቡራት ሃገራትን ኣብ ኤርትራ ዝመደበሮም ዲፕሎማስየኛታትን፣ ከምኡ እውን ልዕሊ 250 ተሳተፍቲ ተረኺቦም ነይሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ መደረ፣ ዞባ ምብራቕ ኣፍሪቃ ዓቢ ሃብቲ ዓቕሚ ሰብን ተፈጥሮኣዊ ጸጋታት ዘለዎን ምዃኑ ብምጥቃስ፣ ኣብዚ ዞባና ካብ ግጭት ወጺኡ ምኡዝ ንፋስ ሰላምን ምርግጋእን ዘስተንፍሰሉ ዘሎ እዋን፣ እዚ ጸጋታት እዚ ኣብ ምምሕያሽን ምልዋጥን ህይወት ዜጋ እዚ ጸጋ ዓቢ ምዃኑ ገሊጹ። ፈጻሚ ጸሓፊት ቁጠባዊ ኮሚሽን ኣፍሪቃ ቬራ ሶንግዌ ብወገና፣ ሃገራት ናይዚ ዞባ ኣብ መንጎአን ብዝፈጥርኦ ንግዳዊ ምትእስሳር ብሩህ መጻኢ መንእሰያተን ዘውሕስን ብልጽግና ኣህጉር ኣፍሪቃ ዘረጋግጽን ምዕሩይን ሚዛናውን ቁጠባታት ንምህናጽ ከም ዘኽእላ ኣብሪሃ። ንዞባና ዝጸልዉ ስግረ ዶባዊ ጸገማት ስግረ ዶባዊ ፍታሓት የድልዮም ዝበለ ግዝያዊ ዳይሬክተር ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ሚስተር ኣንድሩ ሞልድ፣ ዘላቒ ዞባዊ ምዕባለ ንምርግጋጽ ምሕያል ዞባዊ ምትሕብባር ወሳኒ ከም ዝኾነ ኣነጺሮም። ኣወሃሃዲት ትካላት ሕቡራት ሃገራት ኣብ ኤርትራ ሚስ ሱዛን ንጎንጊ ድማ፣ እዚ ኣኼባ እዚ ንደገፍ ኤርትራ ንዞባዊ ውህደት ዘነጽር ኣብ ርእሲ ምዃኑ፣ ዝዝተየሎም ዛዕባታት ኣብ ዞባዊ ምትሕብባርን ምትብባዕ ቁጠባዊ ውህደትን ዘለዎም ኣገዳስነት ዓቢ ምዃኑ ኣብሪሃ። ኣብዚ ኤርትራ ተእንግዶ ዘላን ብቤት ጽሕፈት ቁጠባዊ ኮሚሽን ኣፍሪቃ ናይ ሕቡራት ሃገራት ዝተወደበን ኣኼባ፣ 14 ሃገራት ምብራቕ ኣፍሪቃ፣ ማለት ኤርትራ፣ ኢትዮጵያ፣ ጅቡቲ፣ ሶማልያ፣ ደቡብ ሱዳን፣ ብሩንዲ፣ ሩዋንዳ፣ ኬንያ፣ ዲሞክራሲያዊት ሪፓብሊክ ኮንጎ፣ ኡጋንዳ፣ ታንዛንያ፣ ኮሞሮስ፣ ማዳጋስካር፣ ኣብዚ ንሰለስተ መዓልታት ዝቕጽል ኣኼባ፣ ሃገራዊ፣ ዞባውን ዓለማውን ኣጀንዳታት ብምትዕርራይ፣ ዘላቒ ምዕባለ ኣብ ምብራቕ ኣፍሪቃ ምርግጋጽ፣ ምዕዛዝ ዞባዊ ቱሪዝምን ዕድላቱን፣ ምምዕባል ወፍርታት ኣብ ትሕተ ቅርጽን ጸዓትን፣ ምቕልጣፍ ትግባረ ስምምዕ ነጻ ንግዲ ኣብ ዞባ ምብራቕ ኣፍሪቃ፣ ዘላቕነት ኣጠቓቕማ ንግዲ ኣብ ንምፍጣር ዕድላት ሽቕለት ኣብ ዝብል ኣርእስትታት መጽናዕታዊ ወረቓቕቲ ምልላይ፣ ተመጣጣኒ ዕድላት ብምፍጣር ዞባዊ ውህደት ምድጋፍ እዩ። መበል 23 ዓመታዊ ኣኼባ በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታትን ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ክሳብ 7 ሕዳር ክቕጽል እዩ። እዚ ንሰለስተ መዓልታት ዝቕጽልን ንኤርትራ ሓዊስካ 14 ሃገራት ዝሳተፍኦ ዘለዋ ኣኼባ፣ ዕላምኡ ኣብቲ ዞባ ንዘሎ ዕድላት ብመንጽር ብድሆታቱ ብግቡእ ተለልዩ ዘላቒ ዞባዊ ምዕባለ ንምርግጋጽ ብሓባር ንምስራሕ እዩ። ምዕባለ ዘጠራጥር የለን። ሊድያ ተኽለማርያም ካብ ሆቴል ኣስመራ ፓላስ። ኣብ ዞባ ዓንሰባ ውዳበ ደቂ ኣንስትዮ ንምሕያልን ኩለመዳያዊ ንቕሓተን ክብ ንምባል ዘትየ ርክባት ብ31 ጥቅምትን 1 ሕዳርን ምስ ነበርቲ ከተማ ከረን ተኻይዱ። ኣብቲ ብምኽንያት ዝኽሪ 40 ዓመት ምስራት ሃማደኤ ዝተወደበን ሰራሕተኛታት ትካላት መንግስትን ተምሃሮ 11 ክፍልን ዝተሳተፍዎ ርክባት፣ ኣብ ታሪኻዊ ተራን ኣበርክቶን ደቂ ኣንስትዮ ኣብ ጉዳይ ሃገርን ሃገራውነትን፣ ከምኡውን ኣብዚ ዘለናዮ መዋእል ዝህልወን መድረኻዊ ሓላፍነት ብሰፊሑ ተዘሪቡሉ። ሓላፊት ሃማደኤ ዞባ ዓንሰባ ሓላፍነት ዘንጸባረቕዎ ገስጋስ ዝጠቐሰት ሓላፊት ምምሕዳርን ፋይናንስን ሃማደኤ ዞባ ዓንሰባ ወይዘሮ ጽዮን ዑቕባሚካኤል ጨቢጠንኦ ዘለዋ ዓወታት ዓቂበን ከባቢአን ብእወታ ንምልዋጥ ኣበርቲዐን ክሰርሓ ኣተሓሳሲባ። ዝኽሪ መበል 40 ዓመት ምስራት ሃማደኤ ኣብ ንኡስ ዞባ ጾሮና እውን ብተመሳሳሊ ኣገባብ ከም እተጸንበለ ዝበጽሓና ሓበሬታ የረድእ። ርክባት ንቕሓት ህዝቢ ኣብ ኣገዳስነት ምጥርናፍ ክብ ብምባሉ ንምዕዋቱ ብዕቱብ ክሰርሕ ዘለዎ ድልውነት ከም ዘረጋገጸ ዝገለጸ ኣቶ እድሪስ ዓሊ፣ እቲ ምጥርናፍ ኣብ ኣራግ፣ ሃሊበት፣ ኣፍላግን ግራትን ክኸውን ኣብ ስምምዕ ከም እተበጽሐ ኣረዲኡ። ኣቶ እድሪስ ዓሊ ኣብ መወዳእታ ተሳታፍነት ተማሃሮ ኣብ መኣዲ ትምህርቲ ንምምሕያሹን ጎኒ ጎኒ እቲ ናይ ምጥርናፍ መደብ ይስራሓሉ ከም ዘሎ ገሊጹ። ከም ኣካል ናይቲ ቀረብ ጽሬቱ ዝተሓለወ ዝስተ ማይ ንምርግጋጽ ጥዕና ሕብረተሰብ ንምውሓስ ዝካየድ ጻዕሪ ኣብ ሰምዲ ንኡስ ዞባ ዓዲ ቀይሕ ዝተዋደደ ፕሮጀክት ተመሪቑ። ወኪል ኤሪና ሚልዮን ኣፈወርቂ ዘዳለወቶ ጸብጻብ ኣሎ፣ ኣዜብ ብርሃነ ከተቕርቦ እያ። ከባቢ ደርዓ ንኡስ ዞባ ዓዲ ቀይሕ ብ1.7 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ብ3 ሕዳር ተመሪቑ። ኣብቲ ናይ ምምራቕ ስነ ስርዓት ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ህብታይ ተስፋዝጊ፣ እቲ ፕሮጀክት ጾር ናይቲ ንልዕሊ 4 ኪሎ ሜተር ብዝባኑን መጽዓኛን ዝሰቲ ዝነበረ ህዝቢ እቲ ከባቢ ዘቃልል ምዃኑ ብምሕባር፣ ንውሕስነቱ እትሰርሕ ኮሚተ ክትቀውም ጸዊዑ። ረብሓ ናይዚ ፕሮጀክት እዚ ጽሩይ ምስታይ ማይ ጥራይ ዘይኮነ፣ ኣዴታትን ቆልዑን ክሳብ 4 5 ኪሎ ሜተር ብዝባኖም ተሰኪሞም ክወርዱ ዝነበሮም ድኻምን ዝሓለፍዎ ቀሊል ግዜ እውን ኣይኮነን። ሕጂ ግን ግዜናን ጉልበትናን ዝፈትሐ ኣብ ቅድሚ ገዛና ብቐረባ ክንረክብ ብምኽኣልና ምሉእ ሓጎስ ክስምዓና ዝግብኦ ምዃኑ እዚ ሎሚ ውዒልናዮ ዘለና ህያው ምስክር እዩ። ህንጸት ፕሮጀክት ዝተኸታተለ ሓላፊ ጨንፈር ማይ ዞባ ደቡብ ኣቶ ክብሮም ምስግና ብወገኑ፣ እቲ ኣገልግሎት ጀሚሩ ዘሎ ፕሮጀክት ምኹዓት ምንጪ ማይ፣ ምዝርጋሕ 1.2 ኪሎ ሜተር መስመር ማይ፣ ምስራሕ መዕረቒ ገንእን መዐደሊ ነቑጣታትን ከም ዘጠቓልል ገሊጹ። ኣብዚ ሎሚ ዝምረቕ ዘሎ ስርዓት ቀረብ ማይ ዝተዓሙ ስራሓት እንተ ሎሚ ምዝርጋሕ መስመር ማይ ወራድን ደያቢን ኣስታት 1.2 ኪሎ ሜተር ናይ 25 ሜተር ኪብ ባስካን መዐደልን ተሰሪሑ ንኣገልግሎት ድሉው ኮይኑ ኣሎ። እቲ ኣብ ውሽጢ ኣርባዕተ ወርሒ ዝተዛዘመ ፕሮጀክት ብምትሕብባር ምምሕዳር ዞባ ደቡብ፣ ክፍሊ ሃብቲ ማይን መሻርኽቲ ልምዓትን ዝተተግበረ ምዃኑ፣ 40 ሚእታዊት ናይቲ ዕማም ብህዝቢ ከም እተሸፈነ ኣብሪሁ። ሚእታዊት ናይቲ ዕማም ናጽነት፣ ነዚ ማይ እዚ እውን ሳላ ናጽነት ኢና ረኺብናዮ እሞ፣ ክብርን ምስጋናን ነቶም ሰማእታትና ይኹን። ማዕረ 3 ኪሎ ሜትር ዝኸድኦ ዝነበራ ኣዴታትና ሎሚ ተወዲኡልና። ኣዴታት ኢና ካሲስና። ብጣዕሚ ሕጉሳት ኢና። ሰምዲ ካብ ከተማ ዓዲ ቀይሕ ንሸነኽ ዓዲ ቀይሕ ንሞያዊ ዕቤትን ተራ ምጽዋት፣ ንሞያዊ ዕቤትን ምምዕባል ምስራሕ ምኹስኳስ ሃገርን ካብቶም ቀንዲ ከም ዝኾኑ ኣነጺሩ። ካብቶም ቀንዲ ከም ዝኾኑ ኣነጺሩ። ኣቦ መንበር ማሕበር መምሃራን ኤርትራ መምህር ስምኦን መሓሪ ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ ኣብ ሳዋ ዝተኻየደ ዘተ ኣብ ስራሕ ምምህርና ዝተዋፈሩ ሓደስቲ መምሃራን ኣብ ማሕበር ተወዲቦም ኣበርክቶኦም ከዕዝዙን ካብ ማሕበር ዝርከብ ረብሓታት ክረኽቡን ምዃኑ ኣረዲኡ። ጥርናፈ ሓይሊ ምዃኑ ከም ዝኣምኑ ዝገለጸ መምሃራን ኣብ ዝሃቦ ርእይቶ፣ ንተገዳስነት ማሕበር ድሕሪ ምምጓስ ኣብ ምውዳብ ንዘሎ ረብሓታት ተገንዚቦም ካብኣቶም ዝሕተት ክፍጽሙ ምዃኖም ኣረጋጊጾም። ማሕበር መምሃራን ኤርትራ ኣስታት 18,000 ምዝጉባት ኣባላት ኣለውዎ። ካብ ማሕበር ከም ዝኾነ ኣብ ንኡስ ዞባ ኣቑርደት ብማሕበር ዝኾነ ካብ ዘይተመሓላለፍትን ንኸዳሉ ዝድርኽ ምዃኑ ኣካየድቲ ናይቲ መደብ ገሊጾም። ቀረብ ንኸዳሉ ዝድርኽ ምዃኑ ኣካየድቲ ናይቲ መደብ ገሊጾም። ኣብ ክፍሊ ቱሪዝም ዞባ ጋሽ ባርካ ሓላፊ መጽናዕትን ምክትታል ጸጋታትን ኣቶ ስምረት ገብረመድህን፣ ሰራሕተኛታት ብዝቐሰምዎ ኣስተምህሮ ጽፉፍ ኣገልግሎት ንምሃብ ክጽዕሩ ኣተሓሳሲቡ። ዋና ዳይሬክተር ክፍሊ ቱሪዝም ዞባ ጋሽ ባርካ ኮሎኔል ሓምድ ዮሱፍ ብወገኑ፣ ትካላት ወሃብቲ ኣገልግሎት መምርሒታት ክፍሊ ቱሪዝም ተኸቲለን ክሰርሓ፣ ከምኡውን ጽፈትን ጽሬትን ዝህቦ ኣገልግሎት ክሕልዋ ብምዝኽኻር፣ ጎኒ ጎኒ እቲ ዝነጥፋሉ ዕማም ኣብ ምልላይ ጸጋታት ቱሪዝምን ክብርታት ሕብረተሰብን ጸቒጠን ክሰርሓ ኣተሓሳሲቡ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ሓይልታት ጸጥታ ናይጄርያ ኣብ ልዕሊ ብዘይሕጋዊ ኣገባብ ኣብ ዝነጥፋ መሀደሲ ማእከላት ብዘካይድዎ ዘለዉ ስርሒታት ኣብ ደቡባዊ ምዕራብ ናይታ ሃገር ኣብ እትርከብ ናይጄርያ እቶም ቆልዑ ዝርከቦም ዘርኢ ተንቀሳቓሲ ስእሊ ዘርጊሐን ኣለዋ። ሓደ ካብቶም ነጻ ተንቀሳቓሲ ስእሊ ኣብ መዓልቲ ድማ ተኣሲሮም ምንባሮም፣ ኣብ መዓልቲ ድማ ሓንሳብ ዘይእኹል መግቢ ይቕረብ፣ ዘይእኹል መግቢ ኣብ መዓልቲ ድማ ኣብ መዓልቲ ድማ ምውሳኑ ይፍለጥ። ብሰደድ መዓድን ኣስራዚ እትፍለጥ ሃገረ ዛምቢያ፣ ምህርትን ሰደድን ናይቲ ኣብ ካልኦት ሃገራት ልዑል ተቐባልነት ረኺቡ ዘሎ መዓር ንምዕባይ ትሰርሕ ከም ዘላ ትሰርሕ። ሽገን ናብ ካልእ ፍርያት ቀይረን ዝሸጣ ትካላት ብምቕራብ ኣዕጋቢ ቁጠባዊ ረብሓ ይረኽብሉ ከም ዘለዉ ተገሊጹ። እቲ ጽላት ሓደ ካብ ቀንዲ ቁጠባዊ ምንጪ ሓረስቶት ናይታ ሃገር ኮይኑ ምህላው ድማ ኣብቲ መንግስቲ ዛምቢያ ካብ ድኽነት ቁጠባዊ ጸገማትን ንዜጋታት ንምግልጋል ዘካይዶ ዘሎ ጻዕሪ ልዑል ደገፍ ገይሩ ከም ዘሎ ይሕበር። በዚ ዝተተባብዐ መንግስቲ ዛምቢያ ነቲ ኣብዚ እዋን 2000 ቶን ኣብ ዓመት ዘሎ መጠን መዓር ምህርቲ ናብ 10,000 ቶን ክብ ንምባሉ ውጥን ኣለዎ። ነዚ ንምትግባር ድማ መንግስቲ ዛምቢያ ልዕሊ 30,000 ዝኾኑ ኣርባሕቲ ንህቢ ንምስልጣንን ንምድጋፍን ጻዕሪ ይካየድ ከም ዘሎ ይግለጽ። ኣብ ዛምቢያ ኣብ 2015 ካብ ሰደድ መዓር ዝተረኽበ ቁጠባዊ እቶት 1.6 ሚልዮን ዶላር ዝነበረ፣ ኣብ 2018 ናብ 3.1 ሚልዮን ዶላር ክብ ኢሉ ከም ዘሎ ጸብጻባት የነጽሩ። ኣብ ከተማ ኒው ደልሂ ተኸሲቱ ዝቐነየ ንጥዕና ወዲ ሰብ ከቢድ ሓደጋ ከውርድ ዝኽእል ብከላ ኣየር ብመጠኑ ብምንካዩ፣ ስርሐን ኣቋሪጸን ዝጸንሓ ኣብያተ ትምህርቲ ካብ ሎሚ 6 ሕዳር ንቡር ንጥፈታተን ከም ዝጀመራ ይግለጽ ኣሎ። ብመሰረት ጸብጻባት፣ እቲ ድሕሪ 2016 ዝኸፍአ ምዃኑ ዝተገልጸ ብከላ ኣየር፣ ኣብ ዝሓለፈ ሳልስቲ ምምሕያሽ ከርኢ ብምጅማሩ፣ ካልእ ማሕበራዊ ኣገልግሎታት እውን ዳግማይ ክኽፈት ጀሚሩ ምህላው ማዕከናት ዜና ኣቃሊሐን። እንተኾነ ግን፣ ሰብ መዚ ናይታ ከተማ ኣብ ዝሃብዎ መግለጺ፣ ኣብ ኣብያተ ትምህርትን ካልእ ማሕበራዊ ማእከላትን ኣብ ግዳም ዝካየድ ንጥፈታት ንግዚኡ ተቋሪጹ ምህላው ኣፍሊጦም ኣለዉ። ብ4 ሕዳር ኣብ ሰፊሕ ክፋል ናይታ ከተማ መንግስቲ ብከላ ንምቁጽጻር ኣፍሊጦም። ጻር ወጢኑ ከም ዘሎ ኣፍሊጡ። ኣብ ኢጣልያ ጉዳይ ክሊማዊ ለውጢ ኣብ ስርዓተ ትምህርቲ ኣትዩ ማዕረ ካልኦት ዓይነታት ትምህርቲ ኣብ ኣብያተ ትምህርቲ ብስሩዕ ክወሃብ መደብ ከም ዘሎ ሚኒስተር ትምህርቲ ናይታ ሃገር ሎሬንዞ ፊዮራሞንቲ ኣፍሊጡ። ሚኒስተር ሎሬንዞ ብ4 ሕዳር ምስ ሮይተርስ ኣብ ዘካየዶ ቃለ መሕትት፣ ስርዓተ ትምህርቲ ኢጣልያ ንድሕነት ኣከባብን ሕብረተሰብን ቀዳምነት ዝሰርዕ ክኸውን ድሌት ከም ዘለዎ ምጥቃስ፣ ካብ ዝመጽእ ዓመተ ትምህርቲ ኣትሒዙ ክሊማዊ ለውጢ ኣብ ኩለን ኣብያተ ትምህርቲ ብስሩዕ ክወሃብ ግድነታዊ ከም ዝኸውን ኣረዲኡ። ብዘይካዚ፣ ከም ጂኦግራፍ፣ ቁጽርን ፊዚክስን ዝኣመሰሉ ዓይነታት ትምህርቲ ዘላቒ ምዕባለ ኣብ ግምት ብዘእተወ ኣገባብ ኣመሃህራ ንተምሃሮ ከም ዝወሃብ እቲ ሚኒስተር ብተወሳኺ ሓቢሩ። ኣከባቢያዊ ድሕነት ዘየረጋግጽ ጃምላ ሃገራዊ እቶት ከም መዐቀኒ ቁጠባዊ ዓወት ክውሰድ ከም ዘይብሉ ዝሓበረ ሚኒስትር ሎሬንዞ፣ ጉዳይ ክሊማዊ ለውጥን ዘላቒ ምዕባለን ኣብ ስርዓተ ትምህርቲ ኣትዩ ንተምሃሮ ክወሃብ ክጽውዕ ጸኒሑ እዩ። ኢጣልያ ጉዳይ ክሊማዊ ለውጢ ኣብ ስርዓተ ትምህርቲ ኣእትያ ንተምሃሮ ብስሩዕ ክትምህር እንተጀሚራ፣ ኣብቲ መዳይ ብደረጃ ዓለም ናይ መጀመርያ ሃገር ክትከውን እያ። ኢጣልያ ጉዳይ ክሊማዊ ለውጢ ብስሩዕ ኣብ ኣብያተ ትምህርቲ ከም እተኣታትዎ ትገልጽ ዘላ፣ ብሰንኪ ክሊማዊ ለውጥን ባህሪ ሙቐትን ኣብ ደረጃ ዓለም ከቢድ ደርቂ፣ ዕልቕልቕን ካልእ ብድሆታትን ተኸሲቱ ኣብ ዘለወሉ እዋን እዩ። በዚ ድማ እቲ ተበግሶ ብብዙሓት ወገናት ብሓፈሻ፣ ብተጣበቕቲ ኣከባቢ ድማ ብፍላይ ልዑል ኣድናቖት ክረክብ ትጽቢት ከም ዘሎ ክኢላታት ናይቲ ዓውዲ ይገልጹ። መንግስቲ ኬንያ ኣብታ ሃገር ንዝፈሪ ሸውዓተ ዓይነት ካብ ፉል ዝተሰርሐ ናይ ቅብኣት መግቢ ማለት ፒናት ባተር ንጥዕና ሃሳዩ ዝኾነ ኬሚካላት ከም ዘሎ ብምግላጽ ካብ ዕዳጋታት ክእለ ትእዛዝ ኣመሓላሊፉ። ቤት ጽሕፈት ምቁጽጻር ብቕዓት ፍርያት ኬንያ ኣብ ዘውጽኦ መግለጺ፣ እቲ ፍርያት ትሩናት፣ ፍሬስ፣ ሱፓሚል፣ ኑትስ፣ ሱስ ናቹራል፣ ዜስታን ናቲን ባይ ኔቸርን ዝተባህላ ኣብ ኬንያ ዝነጥፋ ትካላት ዘፍርይኦ ናይ ቅብኣት መግቢ፣ ሕማም መንሽሮን ካልእ ሕማማትን ከኸትል ዘኽእል ኣፍሎቶሲን ዝተባህለ በካሊ ባእታ ከም ዘሎ ብምግላጽ፣ እተን ትካላት ንጥፈታተን ከቋርጻ ኣዚዙ ዘሎ። እቲ ቤት ጽሕፈት ኣብ መግለጺኡ ብዝተኻየደ መጽናዕቲ፣ ኣብ ፍርያት ናይተን ትካላት ንወዲ ሰብ ሃሳዩ ዝኾነ መርዛም ባእታ ስለ ዝረኸበ፣ ነቲ ስጉምቲ ከም ዝወሰደ ኣፍሊጡ ኣሎ። ብመሰረት ጸብጻባት ናይታ ሃገር፣ ፍርያት ኑትስ ዝተባህለ ፒናት ባተር ኣብ ምጅማር ናይ ዝሓለፈ ወርሒ ጥሪ ካብ ዕዳጋ ክእለ ብቤት ጽሕፈት ምቁጽጻር ብቕዓት ፍርያት እኳ ትእዛዝ ተመሓላሊፉ እንተነበረ፣ ጸኒሑ ኣብ ወርሒ ሚያዝያ ግን እቲ ፍርያት ብቑዕ ኮይኑ ተባሂሉ ዳግማይ ኣብ ዕዳጋ ክዝርጋሕ ፍቓድ ከም ዝረኸበ ይግለጽ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ክቡራት ተዓዘብትና፣ ከመይ ጸኒሕኩም? ናትናኤል ዘሚካኤል። ኣብ ንኡስ ዞባ ድገ ክካየድ ዝቐነየ ውድድራት ኩዕሶ እግርን መርበብን ብውዕውዕ መንፈስ ተዛዚሙ። ግጥማት ኩዕሶ እግሪ ኣብ መንጎ ጋንታታት ኣፍ ሄምቦልን ጋንታ ሓሻኪቶን ኣብ ተዛዚሙ።